بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ ተኸታተልቲ መደብ እስላማዊ ሕቶን መልስን እዩ። እንሻኣላህ ሰላምን ራህዋን ጥዕናን ክህልወኩም እንዳተመነኹ፣ ናይ ሎም መዓልቲ እንሪኦ ሕቶ ከምዚ ዝስዕብ እዩ። ኣብ ኤውሮፓ ንቕመጥ፣ ኣብ ገለገለ ሱፐርማርኬታት ሓላል ዝብል ስጋ ወይ ከዓ ካበይ ከም ዝመፀ፣ ከመይ ኢሉ ከም ተሓረደ ኣይንፈልጥን። እዚ ዓይነት እዚ ስጋ ክንበልዕ ይፍቀድ ዶ? ከምኡ እውን ገለገለ ሰባት ክብሉ ሰሚዐ፣ ስጋ ናይ ክርስትያን ዝሓረድዎ ወይ የሁድ ዝሓረድዎ ሲ ይፍቀድ ድዩ ክብላዕ ዝብል ሕቶ እዩ እንሻኣላህ። أسأل الله سبحانه وتعالى أن يوفقنا لما يحبه ويرضاه، ويرينا الحق حقا ويرزقنا اتباعه، ويرينا الباطل باطلا ويرزقنا اجتنابه. እዚ ሕቶ እዚ ጠብዓን ብዙሕ ግዜ ዝሕተት፣ ብዙሕ ግዜ ዘከራኽር፣ ዘድልየና ጉዳይ ኣብ ህይወትና እዩ። ስለዚ መጀመርያ ቁርኣን ክንርኢ እንከለና፣ እቲኦም ኣህለል ኪታብ ዝበሎም ኣላህ ስብሓነሁ ወተዓላ፣ ሁም ኣልየሁድ ወነሳራ፣ ክርስትያን ይኹኑ የሁድ ዝሓረድዎ ኦሪጂናሊ ወይ ከዓ ኣልኣስል የጁዝ ኣክሉ፣ ይፍቀድ እዩ ክብላዕ ወይ ከዓ ዝሓረድዎ ሕሩዶት ናቶም ማለት እዩ። يقول الله عز وجل: اليوم أحل لكم الطيبات وطعام الذين أوتوا الكتاب حل لكم وطعامكم حل لهم. يقول ابن عباس رضي الله عنه: ذبائحهم. ስለዚ ኣላህ ስብሓነሁ ወተዓላ ነቲኦም ኣህለል ኪታብ ዝሓረድዎ ንስኻትኩም ንዓኹም ሓላል ይኾነልኩም፣ ንስኹም ዝሓረድኩሞ ከዓ ወከዛሊክ ካብኦም ሓላል ይኾነሎም። ሕጂ መጽእ ዲቴይልስ ክንሪኦ እንተ ደኣ ኮይኑ፣ ናዓም፣ እቲ ክርስትያን ይኹን፣ እቲ ኣስላማይ ይኹን፣ እቲ የሁድ ይኹን፣ ኦሪጂናሊ ዝሓረድዎ እንታይ እዩ? ይፍቀድ እዩ ክንበልዕ። ግን ሓደ እስላማይ፣ ኣስተብህሉለይ፣ ሓደ እስላማይ ብስሚላህ ከይበለ፣ እንዳፈለጠ፣ ከይረስዐ ዝሓረዶ ይብላዕ ዶ ኣይብላዕን? ጅምሁር ዑለማ ኣይብላዕን እዩ። ሊኣኑ ኣላህ ስብሓነሁ ወተዓላ ሽም ኣይተዘከረን። يقول النبي صلى الله عليه وسلم في صحيح البخاري: ما أنهر الدم وذكر اسم الله فكلوه. ነቢ ዓለይሂ ሰላቱ ወሰላም እንታይ ኢሎም? ረቢ ተዘኪሩ ደም ዝተሓረዳ እንስሳ ብልዑ ካብኣ። ናይ ረቢ ሽም ዘይተዘከረ እንተ ደኣ ኮይኑ ኸ? ወይ ንኻልእ እንተ ደኣ ሓሪድዎ፣ ንሸኽ እከለ፣ ንወሊ እከለ፣ ንኸምዚ ንኸምዚ ኢሉ እንተ ደኣ ሓሪድዎ፣ ወላ እስላማይ ከሎ ይብላዕ? ላ፣ ኣይብላዕን እዩ። يقول الله عز وجل: ولا تأكلوا مما لم يذكر اسم الله عليه. ኣይትብልዑ ይብል ኣላህ ስብሓነሁ ወተዓላ፣ ናይ ረቢ ስም ዘይተዘከረ እንስሳ ክሕረድ እንከሎ። ሕጂ በእስላማይ እየ ዝዛረብ ዘለኹ። ፈማ ባሉክ እቲኦም የሁድ ይኹኑ እቲኦም ነሳራ። እቲኦም ነሳራ ከዓኒ ወይ እቲኦም ክርስትያን በስመ ኣብ ወወልድ መንፈስ ቅዱስ ወይ ከዓ እቲ ጎይታ ዒሳ ዓለይሂ ሰላም ኢሎም እንተ ደኣ እቲ ሕሩዶም ዝሓርድዎ ኮይኖም፣ ከምቲ ኣነ ዝፈልጦ ዝዓበኽዎ ከባቢና ዘለዉ ክርስትያን ጎይታ ብሰለስተ መንፈስ እዩ፣ ኣቦ እዩ፣ ይውለድ እዩ ኢሎም ዝኣምኑ፣ ኣላሁ ሳሊሱ ሰላስ ዝብሉ ክሓርዱ እንከለዉ ከምኡ ኢሎም እዮም ዝሓርዱ። ስለዚ ረቢ ስም ኣይተዘከረን ኣብዚ። ወለው ወላ እኳ ንሳቶም ኣህለል ኪታብ ይጸውዑ እምበር፣ ክሓርዱ እንከለዉ ግን እቲ ሓራርዳ እንታይ እዩ? من لم يذكر اسم الله عليه، مما لم يذكر اسم الله عليه. ናይ ረቢ ስም ኣይተዘከረን። ኢዘን ኣላህ ስብሓን ወተዓላ ኣይትብልዑ ኢሉና እዩ። እዚ እንተ ደኣ ፈሊጥካ ኣተሓራርድኦም ወይ እንተ ደኣ ቀቲሎማ፣ ኣብ ኤሮፓ ኣብ ኣሜሪካ ዘሎ ሲስተም ኣተሓራርዳ እንተ ደኣ ርኢና፣ መብዛሕትኡ ግዜ እተን እንስሳ ከይዕዘባ ወይ ከዓ ናይ ግዜ ከይቀትል ተባሂሉ ብሕልፊ ኣብተን ዓበይቲ እንስሳታት ወይ ዋላ ብደራሁ እተን ዓበይቲ ከም ኤሌክትሪክ ገይሮም የደንዝዝወን ወይ ይሃርምወን ወይ ኣብ ግንባረን ከም ጥይት መሳሊ ገይሮም ይሃርምወን። መብዛሕትኡ ግዜ ይሞታ። ምስ ሞታ መፂኦም መሊሶም እንታይ ይሓርድወን። እዚኦም ወላ ኣህለል ኪታብ ይኹኑ እንታይ እየን ዝኾና ዘለዋ? እዚአን ይሞታ እየን ዘለዋ፣ እተን ሕሩዶት ማለት እዩ። ስለዚ ዝሞተ ከዓኒ ሓራም እዩ። ወላ ዝቀተሎ፣ ወላ እስላማይ ይኹን እንተ ደኣ እቲ እንስሳ ቀቲልዎ ከይሓረዶ፣ እቲ ናቱ ኣይብላዕን እዩ ማለት እዩ። ስለዚ ወላ እቲ እስላማይ ኮይኑ እቲ ሽሩጥ እንታይ ክገብር ኣለዎ? ክውፍሮ ኣለዎ። ከምዚ ኣላህ ስብሓን ወተዓላ ኣብዚ ኣያ እንታይ ይብለና? حرمت عليكم الميتة والدم ولحم الخنزير وما أهل لغير الله به والمنخنقة والموقوذة والمتردية والنطيحة وما أكل السبع إلا ما ذكيتم وما ذبح على النصب وأن تستقسموا بالأزلام ذلكم فسق። ኣላህ ስብሓን ወተዓላ ኣይትብልዑ፣ ሓራም ይኾነኩም ኣሎ። እንታይ? መይታ። ስለዚ መብዛሕትኡ ኣብ ኤሮፓ፣ ኣብ ኣሜሪካ ዘሎ ጠሪቃ እቲ ኣተሓራርዳ ወለው ኣህለል ኪታብ ይኹኑ ደኣ እምበረይ፣ እንተ ደኣ ፈሊጥና ብሽጉጥ ገይሮም እዮም መጀመርያ ከምዚ ያዕኒ ደደንዝዝ ነገር ናብ ሞት ዘሰጋግር መጀመርያ ይቀትልወን፣ ዳሕራይ እዮም ድሓርድወን። ወይ ኤሌክትሪክ ገይሮም እቲ የደንዝዝወን፣ ድሕሪ ድኹማት ከይነን ይሞታ፣ ዳሕራይ ይሓርድወን። እንተ ደኣ ፈሊጥና ኮይንና እዚ ኣብ መይታ ትቕየር ኣላ። حرمت عليكم الميتة። ኣላህ ስብሓን ወተዓላ ከዓ ሓራም ይኾነኩም ይብለና ኣሎ። ወላ ኣህለል ኪታብ ይኹኑ፣ ወላ ኣህለል ኪታብ ይኹኑ፣ ወላ እስላማይ ይኹን፣ ወላ እስላማይ ይኹን፣ እንተ ደኣ ቀቲልዋ ከይሓረዳ ኣይትብላዕን እያ ማለት እዩ። ሓራም ትኸውን ኣላ ማለት እዩ። ولحم الخنزير معروف እዩ፣ እዚ ኽንዚር እዩ፣ ከምዚ ኩልና ንፈልጦ ሓራም እዩ። وما أهل لغير الله፣ ንሽም ረቢ ኢላ ዘይተሓረደት ከዓኒ ሓራም እዩ። በስመ ኣብ ወወልድ መንፈስ ቅዱስ፣ ወለው ኣህለል ኪታብ ይኹን፣ ወለው ኣህለል ኪታብ ይኹን። ንምንታይ? እንታይ ኢልና ነርና? ولا تأكلوا مما لم يذكر اسم الله عليه። ኣብዚ ኸ እንታይ ይብለና ኣሎ ኣላህ ስብሓን ወተዓላ? وما أهل لغير الله። ንሸኽ ዓብዱልቃድር ጀላኒ ኢላ ዝተሓረደት፣ ንእከለ ኢላ ዝተሓረደት፣ ወላ እስላማይ ይሕረዳ፣ ወላ እስላማይ ይሕረዳ። ንምንታይ? ንረቢ ሽም ኣይኮነትን ትጥቀስ ዘላ፣ ወይ ከዓ ንረቢ ኢላ ትሕረድ ኣይኮነትን ዘላ። ስለዚ እቲ وما أهل لغير الله፣ እዚ ከዓኒ ካብቲ ሓራም ዝገብሮ እንስሳ ዝተሓረደ ማለት። والمنخنقة والموقوذة፣ ዝወደቐት፣ ወዲቓ ዝሞተት፣ ዝተቐርቀረት፣ ተቐርቂራ ዝሞተት፣ كذلك ዝተሓነቐት፣ ተሓኒቓ ዝሞተት፣ ተባኢሰን ኣብ መንጎአን ባዕዲ ባዕደን ዝተቓተላ፣ እዚኣ እውን፣ እዚ ኩሉ እዚ እንታይ እዩ? ኢላ ከይሞተት ከላ እንተርኪብካያ። ከይሞተት ከላ፣ መሰለን ኣብ ሃገረሰብ ከም ዝረአይ ካብ ጎቦ ትጸድፎም ወይ ትሓምም፣ ከይሞተት ከላ መጺኡ ብስሚላህ ኢሉ ይሓርዳ። እዚኣ እንሻ ኣላህ ሓላል እያ። ንምንታይ? ኣርኪብዋ ኣሎ። ከምዚ ኣላህ ስብሓን ወተዓላ እንታይ ይብል? نعم، وما ذكيتم إلا ما ذكيتم وما أكل السبع إلا ما ذكيتم። وما أكل السبع ከማን እንስሳ፣ እንስሳ እንተ ደኣ መሰለን ዝብኢ ይኹን፣ ውኻርያ ትኹን ሒዛታ ነታ በጊዕ እንተ ደኣ ቀቲላታ፣ ሕሩሓ እንተ ደኣ ወፂኣ፣ እዚኣ ኣይትብላዕን እያ። እንተ ደኣ ግን ካብኣ ኸይድካ፣ ጓይኻ ኣትሪፍካያ ነዚኣ እንስሳ ባዕልኻ ክትሓርዳ ከለኻ፣ እዚኣ እንታይ ሓላል ትኸውን ማለት እዩ። እዚኣ ሓላል ትኸውን። ስለዚ እቲ ጉዳይ እንታይ እዩ? ወላ እስላማይ ይኹን እንተ ደኣ ብስሚላህ ኢሉ ዘይሓረዶ፣ ብስሚላህ ኢሉ እንተ ደኣ ዘይሓረዶ ኣይንበልዕን ኢና። ወላ እስላማይ ይኹን፣ ወላ እስላማይ ይኹን። እንተ ደኣ ደይፈለጥና ኸኒ፣ ጥርጣረ እንተ ደኣ ኣለና ኸኒ፣ ኣስለን ኣስላማይ ዝሓረዶ ከመይ ጌርካ ሓሪድካዮ፣ ከመይ እዩ ኢለ ክሓቶ፣ هذا من التنطع። ኣይፍቀድን እዩ፣ ክንሓትት ኣይግብኣናን እዩ። መሓመድ ኣሕመድ እንተ ደኣ ኣብ ገዝኡ ንዓይ ዓዲምኒ ከም ኣስላማይ መጠን ከይደ እቲ ዝሓረዶ ብስሚላህ ኢለ ክበልዕ እዩ ዘለኒ። እቲ ኣነ ግን ፈልጦ እንተ ደኣ ኮይነ፣ እቲ ተዓዲመዮ ዘለኹ እቲ ኦኬዥናሊ ናይ ዝያራ እከለ፣ ንሸኽ እከለ ተሓረደ ወይ ከዓ ንወሊ እከለ ተሓረደ እንተ ደኣ ኮይኑ፣ ኣብዚ እዋን እዚ እንተ ደኣ ኣነ ፈሊጠ፣ ላ የጁዝ ኣልኣክል፣ ኣይፍቀድን እዩ። ንምንታይ? ንረቢ ስብሓን ወተዓላ ኢላ ዝተሓረደት እንስሳ ኣይኮነትን። ወከዛሊክ እቲ ክስታናይ፣ ክርስትያን ይኹን የሁድ፣ እንተ ደኣ ከመይ ገይሩ ይሓርዳ ኣይፈለጥኩን፣ ኣይረኣኽዎን፣ እሱ ዝሓረዳ ከይደ ከምቲ እስላማይ ልክዕ ኣላህ ስብሓን ወተዓላ ስለ ዝበለና፣ ሓላል እዩ ስለ ዝበለና ከይድና ክንበልዕ ክንሰቲ ንኽእል ኢና። ከምዚ ንፈልጦ ኣነን ንስኻን፣ ኣነ ዝዛረቦ ዘለኹ ቋንቋ ትሰምዑ ሰባት ግን ኣብ ከባቢና ዘለዉ ሰለስተ ስላሴ ኢሎም ዝሓርድዎ ስለ ዝኾኑ፣ እዚ ኣነ እፈልጥ እየ፣ 100%፣ ሞር ዛን 100% እፈልጥ እየ። ኣብ ከባቢየ ዘሎሲ ብስሚላህ ወይ ከዓ ብሓደ ስም ጎይታ ኢሉ ዝሓረድ ሰብ የለን። ከምቲ ኣነ ዝፈልጦ፣ ከምቲ ማጆሪቲ ዘሎ ኮይኑ ይስምዓኒ ኣነ። ስለዚ እዚ ከዓኒ ሰለስተ ስላሴ ንረቢ ስብሓን ወተዓላ ኢሉ ዝተሓረደ ኣይኮነን። ስለዚ እታ ኣያ ወላ ተእኩሉ ሚማ ለም ዩዝከር እስሙላህ ዓለይህ፣ እቲ ረቢ ስብሓን ወተዓላ ዘይተሰመዮ ዘቢሓ ወይ ከዓ ብስሚላህ ዘይተባሃለሉ ሕርዶት እንታይ እዩ? እዚ ክብላዕ እንታይ እዩ? ኣይፍቀድን እዩ ማለት እዩ። ስለዚ እንተ ደኣ ዘይፈለጥና፣ ሓዲስ ዓኢሻ ረዲየላሁ ዓንሃ፣ ነቢ ዓለይሂ ሰላቱ ሰላም እንታይ ኢለንኦም? ስጋ ይመጻና ካብዚ ያኒ ሃገረሰብ። ስለዚ ሲ ሀል ኣይንፈልጥን ኢና። ንሳቶም ሀል ذكر عند الذبيحة ذكر اسم الله أم لا፣ ብስሚላህ ኢሎም ሲ ሓሪዶማ ኣይሓረድዋን ሲ ኣይንፈልጥን ኢና ኢለንኦም ስትና ዓይሻ ንነቢ ዓለይሂ ሰላቱ ሰላም እንታይ ኢሎመን? سمي الله فكلي፣ ስኺ ብስሚላህ በሊ፣ እንታይ ግበሪ ዳሕራይ ብልዕዮ። እዚ ሓዲስ እዚ ግን ክንርድኦ ይግብኣና ኣሕዋት ከምኡውን ኣሓት። እዚ ኣይፈለጣን፣ ጥርጣረ ነይርወን። ወነቢ ሰለላሁ ዓለይሂ ወሰለም ጥርጣረ ከም ዝነበረን እንታይ حديث عهد بالكفر وفي رواية حديث عهد بالشرك ሓደሽቲ እዮም። እስልምና ካብ ዝቕበሉ ብዙሕ ኢንፎርሜሽን የብሎምን፣ ከመይ ጌርካ ከም ትሕረድ፣ ብስሚላህ ምባል ከም ዘለካ። እዚ ስለ ዘይፈልጡ፣ ሓድሽ ስለ ዝኾነ እስልምና፣ ኣይንፈልጥን ኢና ምስ በልኦም፣ እዚ እንታይ እዩ? ጥርጣረ ማለት እዩ። ስለዚ ንሕና ጥርጣረ እንተ ደኣ ኣለና ኮይኑ፣ ብስሚላህ ኢልና እንተበላዕና ሽግር የብሉን። እንተ ደኣ ፈሊጥና ግን፣ ሰለስተ ስላሴ ተባሂሉ ወይ ዑዘይር እብኑላህ ኢሎም ዝሓረድዎ፣ هذا باتفاق لا يجوز أكله፣ ኣይፍቀድን እዩ። ወለው ኣህለል ኪታብ ይኹኑ፣ ወለው ኣህለል ኪታብ ይኹን። ከምቲ እስላማይ ኤግዛምፕል ዝረኣናዮ፣ ኣስላማይ ከማን እንተ ደኣ ሰይድ ዓብዱልቃድር ጀላኒ ኢሉ እንተ ደኣ ሓሪድዋ፣ ወይ ንፉላን ወሊ እከለ ኢሉ እንተ ደኣ ሓሪድዋ፣ ኣስላማይ ከሎ ከማን እንታይ እቲ ንሱ ከምኡ ኢሉ ንይኡ ዝሓረዳ እቲ ንያ ናቱ እንተ ደኣ ፈሊጥና፣ እንተ ደኣ ዘይፈለጥና ግን ከም ኣስላማይ الأصل يجوز وعدم السؤال፣ ከመይ ጌርካ ሓሪድካያ፣ ከመይ ቢልካያ፣ እዚ ኩሉ እዚ እንታይ እዩ? ኣይፍቀድን እዩ። ስለዚ ኢን ጀነራል ሳመራይዝ ክንገብሮ፣ ኣህለል ኪታብ ዝሓረድዎ هم اليهود والنصارى። ኣላህ ስብሓን ወተዓላ ከምቲ ኣያ መጀመርያ ዝጠቐስክዎ፣ ሓላል ይኾነልና ክንበልዖ። ግን እዚኦም ኣብቲ ካልእ ኣያ ኣላህ ስብሓን ወተዓላ እንታይ ይብለና? ولا تأكلوا مما لم يذكر اسم الله عليه። እንታይ? ረቢ ዘይተዘከረ፣ ስም ናይ ረቢ ዘይተዘከረ ኣይትብልዑ። ስለዚ ሓደ ብስሚላህ ክትብል ኣለካ፣ ክቕተል የብሉን ከዓ እቲ እንስሳ። ከምቲ ዝረኣናዮ ኣብ ኤሮፓ ኮኑ ኣብ ኣሜሪካ ዝቐትልዎም እንስሳ፣ ወላ እስላማይ ይኹን፣ ዳሕራይ ምስ ሞተ እንተ ደኣ ሓሪድዎ፣ لا يجوز፣ መይታ እዩ። መይታ እዩ። ስለዚ حرمت عليكم الميتة والدم ولحم الخنزير። መይተተ ወደመ፣ እቲ መጀመርያ እንታይ? መስፉሕ ዝወፅእ ደም ካብቲ እንስሳ ዝተሓረዶ ማለት እዩ። ስለዚ እንተ ደኣ ወዲቓ ሞይታ፣ እንተ ደኣ ተሓኒቓ ሞይታ፣ እንተ ደኣ ተባኢሰን ንርእሲ ባዕለን ሞይተን፣ እንስሳ ዝብኢ ይኹን ውኻርያ መፅያ እንተ ደኣ ቀቲላታ እቲኣ እንስሳ። እዚአን ኩሉ እዚ እንታይ እዩ? ኣብ መይት መፅዩ ኩሉ እዚ ኣይፍቀድን እዩ ክትበልዖ። ብጀካ እንተ ደኣ ኣርኪብኩመን ኢሉ ኣላህ ስብሓነሁ ወተዓላ። ብጀካ እንተ ደኣ ኣርኪብኩመን፣ ወዲቓ ካብ ጎቦ ፀዲፋ እንዳጉኡ ከይደ ምስ ረከብክዋ ህይወት ኣላ፣ ብስሚላህ ኢለ እንተሓሪደያ፣ ሃዛ እሽ ሓላል ገይረያ ኣለኹ። ወከዛሊክ ተባኢሰን ሕማቕ ሃሪማታ ግን ህይወት ኣላ፣ ከይደ ይሓርዳ፣ እዚኣ እውን እንታይ ሓላል ትኾነለ፣ ኢላ ማ ዘከይቱም ዝበሎ ኣላህ ስብሓነሁ ወተዓላ ማለት እዩ። ስለዚ እንሻ ኣላህ እንተ ደኣ ንፈልጥ ኮይንና ክሓርድዎ እንከለዉ፣ ሰለስተ ስላሴ፣ በስመ ኣብ ወወልድ ወመንፈስ ቅዱስ፣ ካብ ረቢ ስብሓነሁ ወተዓላ ስም ወፅዩ ዝሕረድ፣ እዚ ኩሉ እዚ እንታይ እዩ? ላ የጁዝ ኣክልሁ፣ ኣይፍቀድን እዩ ክብላዕ ማለት እዩ። እንተ ደኣ እቲኦም ክርስትያን ይኹኑ ዝተፈላለዩ እዮም፣ ኣብ ዝተፈላለየ ዓዲ ዝተፈላለየ እንታይ ሽሙ ዘለዎም እዮም። ገሊኦም ኣለዉ ሓደ ጎይታ ኢሎም ዝኣምኑ ኣለዉ። እዚኣቶም ከምኡ ዓይነት ኣተሓራርዳ ሓርድዎ እንተ ደኣ ኮይኖም፣ እዚኦም እንታይ እዩ? ካብኦም እንታይ ክንበልዕ ንኽእል ኢና? ስግኦም ዝሓረድዎ ክንበልዕ ንኽእል ኢና። ስለዚ ኣዘ ጀነራል ጥራሕ እቲኦም ኣህለል ኪታብ እዩ ተባሂሉ ዝብልዓሉ መንገዲ፣ ንምንታይ ሽም ናይ ረቢ ዘይተዘከረ እንተ ደኣ ኮይኑ፣ ወላ እስላማይ ኮይኑ ከማን ብስሚላህ እንዳፈለጠ ረሲዕዎ እንተኮይኑ ዩዕዘር፣ ምኽንያት ኣለዎ። ኣስላማይ ኮይኑ ግን እንዳፈለጠ እንከሎ ከማን ብስሚላህ እንተ ደኣ ደይበሉ፣ ዓላ ጅምሁር ቀውል ኣህለል ዒልም ላ የሒል ዘቢሐትሁ፣ ሓላል ኣይከውንን እዩ እቲ ንሱ ዝሓረዶ። ኣስላማይ ከምዚ ካብ ዝኾነ፣ ወከዛሊክ እቲ ዝሓረዶ፣ ወማ ኡሂለ ሊገይሪላህ፣ ወማ ኡሂለ ሊገይሪላህ፣ ንረቢ ዘይኮነት ዝተሓረደት፣ ኣስላማይ ኮይኑ ንኻልእ ንወሊ ንከለ ኢሉ ዝሓረዳ ከማን ኣይትብላዕን እያ። ፈማ ባለክ እቲኦም ኣህለል ኪታብ ዑዘይር እብኑላህ ኢሎም፣ ሰለስተ ስላሴ በስመ ኣብ ኢሎም ዝሓረድዎ፣ እዚ ኸኣ እንታይ እዩ? ኣውላ ንኸይብላዕ ማለት እዩ። ስለዚ እንሻ ኣላህ እዚ ይመስል ብዙሕ ግዜ ኣብ ብዙሕ ጥርጣሬ፣ ኣብ ብዙሕ ምክርኻር፣ ኣብ ብዙሕ ሕቶ ዘእትወና ጉዳይ ስለ ዝኾነ፣ እንሻ ኣላህ እዚ ይመስል ነቲኦም ኣህለል ኪታብ እንተ ደኣ በቲ ሽሩጥ ዝመጸ ብስሚላህ ኢሎም፣ እንደገና ከኣኒ እንተ ደኣ ደም ኣውፂኦም፣ እንተ ደኣ ሞይታ፣ ያኒ ብሽጉጥ ቀቲሎማ ወይ ብኤሌክትሪክ ቀቲሎማ ወይ ብኻልእ መሳርያታት ተቐቲላ፣ እዚኣ እንታይ እያ? መይታ እያ፣ ኣይትብላዕን እያ። ወላ ኣህለል ኪታብ ይኹን፣ ወላ ኣህለል ኪታብ ይኹን፣ ወላ እስላማይ ይኹን፣ ወላ እስላማይ ይኹን። እንሻ ኣላህ ተረዲኣትና ክትኸውን። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.